نبات ميديا نبات ميديا نبات ميديا نبات ميديا نبات ميديا سلام تخاطرتي نبات ميديا كما يكنيهم كما ياللهم أبز زلهم سلام انتعنا نعافم يخون النبنا نلومون كم تلموت استفلالي تحسطها زلوم مدبات كلنا شير لايك سبسكرايب ناقبرنا دما نزي تيب channel لاب معباي كل زكالنا هنقبر دقيمنا نصوع بغتانا بتلومي عدالين يزلنا مدب كنبرينا سناي مكتتان سرحيت فنكل زغري سرحيت فنكل مبل 36 عامت أب إيرترا كاب 13 كساب 15 لكاتيت كلتشحن 26 ككايد مخانو تحبير الله اتزلو تيما دما قيا فنكل نولدتات أب تحت الزبل مريح تيما بكبز بلسن سرعات ككايد مخانو تحبير الله نخلو أبو وشتن وزعن زركب إيرترا ودما انقع نابسي كبور زغري سرحيت فنكل مبل 36 عامت أب صحاكم أب صحانا كنبل النفتو ناب كالا حبريتا مسن حالف دما ألجيريا مس إمارات عرب زقبورو تسممع أقولقلت أير سريزالا ألجيريا نتيب 13 قنبت كلتشحن 13 مس إمارات عرب أبو دابي زتسمامعاتو ب30 تحساس كلتشحن 14 ببريزيدنتاوي أواج زتصدقن سممع أقولقلت أير نمقراط أدلاين حقاون دبلوماسياون سقومتات كتوسط جميرا حمزة الله فليتا ازي سقومتزي نحباراوي ترافيك أير كلتين هاقرات من قصقاس سعنات أيرن كتصلو زغل كوينو أب زمدنا كلتين هاقرات زلو وطرن أب منغن إنا وسخ زخيز زلو معبالن نصر مرأي مالت إذا مشتي إمارات عرب بخمز الرياض لنا استفلا ليو كساراتاتن ودكاتاتن زقات ما زلو هاقريا نعفا برس نعو زملكت حبريتاون حصر زبلت فيديو لا نباخذ بلوكم ينكتاتل اللازمة لإلغاء الاتفاقية المتعلقة بالخدمات الجوية بينها والإمارات الموقعة في ماي 2013 وحسب ما أوردته وكالة الأنباء الجزائرية فإنه وفقا لأحكام المادة 22 من الاتفاقية المذكورة يتعين اختار الطرف المتعاقد الإماراتي بالإلغاء عبر القنوات الدبلوماسية موازاة مع اختار الأمين العام لمنظمة الطيران المدني الدولي إيكاو للقيام بالإجراءات المطلوبة لدى هذه المنظمة. أبز حلفة قربا أوانات نمسلومن حارنتومن ناصنتومن زقالو سزلو فانو حدا جنرال ناي أبيت ود بشاشا تقاتلو خمزنبره درو تحبيرو نيرو سنسرعات قور دما أبز ساعات زي فسيما مالو كمزا أبسلين رياد لنا ثم أقسماويت سابا شري لما خمزلو قوري جنرال بكال دوغاسا أب لاليبلا بحالتات فانو أب ولو ناب نايزال عالم بيت وستسني أبن أغلغالي أبي أحمد ويدما أبيت ود بشاشا جنرال بكال دوغاسا أب كتما لاليبلا أب تحتيو زنورو ويدما زتقوتلو سب معرف وتحضرات ناي كبري سنسرعات تقايدو لولو أب چف حزب تقرأي هون كومون أب چف استفلالي حبرة سبات ناي إثيوبيا توافيرو زنح زي جنرال زي بحالتات فانو سقومتي توسيدلو سنسرعات قورو دما أب لاليبلا كم زتفتصمه تفليت الله أب زحلفة قربا معالتات أبيت ود بشاشا حالاي حزب تقرأي بممثال سراويت إيرترا أب تقرأي چف جيروم بمبال كزارب سمعنا ينيرنا نزدما شعبيا تتوقب لهم زلوه انت زي كوين دما سقومتي كوستر لمخانو بتدقاقامي ناب أسمرا لوقات كم زسرد حبيرو نيرو حدا كابتم لوقات زنبر دما قدون داركاتشو ملسق كم زلوه نمعه طويلو مسكر كم زلوه عديمو نيرو قدون داركاتشو زهابو قبر ملسي أبز حالف وانات بصحف سمعنا نيرنا حجون بأكال بدمسي استوهاب قبر ملسقا نرأيه انه تعودوا ምንድን ነው ያኔ ሁለት ነገሮች አነሳ አሁን ቲፒኤልኤፍ መልሶ እንደገና ተነስቶ ህይወት ይዘራል ብለህ ነው የምታስበው አኺባ አብ ዝገበርናሉ አብ ሓደ አጋጣሚ እንታይሉ ተዛሪብኒ ዝብል ዘሎ እዚ ቲዲኤፍ ዝበሃል ዘሎ ዳግማይ ህይወት ዘሪኡ ክመጽእ ኢልካ ትሓስብ ዲኻ ኢሉ ተዛሪብኒ ነይሩ ይህን ጥያቄ እንትናል
በደል እስካለ ድረስ መልሶ በተለይ ህብረተሰቡ ላይ በደል የሚደርስ ከሆነ መልሶ መነሳቱ አይቀርም አትጠራጠራ እንተ ደኣ ናብ እቲ ሕብረተሰብ ግፍዒ ንገብር ኮይና ስቃይን መከራን ናይቲ ህዝቢ ነጋድን እንተ ደኣ ኮይና ኣየምሰልካ እዚ TDF ዝበሃል ዘሎ ጥፊ ዝብሎ ዘለና ድማ ክበፅእ ምዃኑ ህይወት ሰኺዑ ከንሳርር ምዃኑ እውን ሓቢርናያ ነርና ብላ ኣሎ ቀጥሎና የትግራይ ህዝብ ትላላችሁ ብዙ ሰው እንደዛ ይላል ከማን በልጦ ካሁን በኋላ መቼውንም ቢሆን አንገቱን ቀና አድርጎ የሚሄድበት ሁኔታ የለም ስለዚህ መሸነፍ ከባድ ነው TPLF ተሸንፏል አሁን እንደገና መልሶ ተሰባስቦ የሚሆነው ነገር አይሆን بحفشو حزب تግራይ ካብ ዚ ሰዓት እዚ ጀሚሩ ርእሱ ዘቕናዓሉ ኩነታት ክፍጠር ከም ዘይክእድዩ ሓቢርዎም ከም ዝነበረ ዝዛረብ ዘሎ የሚሆነው ነገር የለውም በሌላ መልኩ ደግሞ በህብረተሰብ ደረጃም ከወሰድከው ዝሮ ካሁን በኋላ የትግራይ ህዝብ ቀና ብሎ ለTPLF ኃይልም የሚሆንበት ሌላ ነገር የሚያመጣበት ነገር የለም መቼውንም ቢሆን አንገቱ ቀና ሊል አይችልም ካሁን በኋላ ስለዚህ ላንተ በራሱ አንደበት ነው ያለ ለኔ ነው ይሄ ለራሴ ያለኝ ነው ነገር እሺ አብይ አህመድ እንገዱ እንዳርጋቸው ዝበለይ እዚ ከም ምስክር ኮይኑ ዝቀርብ ዘሎ ኩሉቲ ክፋት ናይ አቤት ወድ በሻሻ አጋሊጹ ወይ ሁለት ሶስት ጊዜ ውስጥ ቀጥሎ ስብሰባዎች ነበሩ እኔ አንድ ሽሬ ተፈናቃዮች ከወርቃይ ከዚህ ከሁመራ አካባቢ ተፈናቃዮች ደው እዛ አካባቢ ያለው መከላከያ እንዳናገር ሽሬ አካባቢ ሄድኩኝ በሄሊኮፕተር ነው የሄድኩት እጃን አናገርኳቸው እዛ ደግሞ ጊዜያዊ አስተዳደር የሽሬ ዞን አስተዳዳሪዎች ክትል አስተዳዳሪዎች እነሱን አገኘን ከመከላከያ አመራሮች ጋር ሆነን ተነጋገርን በአካባቢው ያሉት የመከላከያ አዛዦች ኣብዚ ሕጂ ክንሰምዓይና ገዱ እንዳርጋቸው ካብ ዝተፈላለዩ ከባቢታት ናይ ትግራይ ከም በዓል ሑመራ ናብ ከባቢ ሽረ ዝመፁ ምስቲ ኣብኡ ዝነበረ ግዝያዊ ምምሕዳርን ኣብኡ ከባቢ ዝነበሩ ሰራዊትን ኣኼባ ጌርና ተዘራሪብና ነርና ኣነ ናብቲ ቦታ ድማ ብሄሊኮፕተር የኸይደ ነይረ ይብል ኣሎ ኣብኡ ከንታይ እዮም ተባሃሂሎም ንስማዕ እዮም የተፈናቀለው እንትናሉ እንዴት መመለስ አለበት ምናምን የሚለውን ከዛም ደግሞ አዲስ ተጨማሪ መፈናቀል እንዳይመጣ እንዴት አድርገን እናቆም የሚለውን ተመካከል ኣብኡ ዝተዘራረብናዮ ነጥብታት እንተዳ ነይሩ እቲ ህዝቢ ዳግም ክፈናቀል ከም ዘይበሉ ናብ ካልእ ቦታታት ክኸይድ ከም ዘይብሉ እቲ ተፈናቂሉ ዝመፀ ድማ ነናቦትኡ ክምለስ ከም ዘለዎ ተዘራሪብና ጄኔራሉን ለብቻ አገኘሁት ነቲ ጀነራል ኣብቲ ከባቢ ዝነበረ ጀነራል ከዓ ንበይኑ ረኺበ ተዘራሪበ ነይረ እና ኋላም ስብሰባ ስለነበራችሁ በብዛት ተሰብስበው በዛ ትግራይ ውስጥ የነበሩት ወደ ጎንደር በሄሊኮፕተር አብረን ምን ነገረኝ መጀመሪያ የሻዕቢያ ኃይል ገብቶ ብዙ እያጎሳቆለ ነው እየተባለ ነው ውድመትም እያስከተለ ነው እየተባለ ነው እንዴት ነው ይሄ ሁኔታ ኣብዚ ከዓ ነቲ ከባቢ ዝነበረ ጀነራል ተወኪሰ ነይረ ሰራዊት ናይ ሻዕቢያ ኣብ ከባቢ ፀገማት ትፈጥር ከም ዘሎ ህዝቢ የጋፍዕ ከም ዘሎ ሓበሬታ ኣለና እሞ ብዛዕባ እዚ እንታይ መብርህ ትበና ኢሉ ሓቲትዎ ነይሩ አይ እነሱም ጥፋት ፈጽመዋል ነገር ግን እኛ የፈጸምነው ጥፋቱን ሁላችንም እንደውም አብዛኛውን ጥፋት የፈጸምነው እኛ ነን ሰሜና ያለ ትንዳይ ሰራዊት ሻዕቢያ ክብልዎ ስለዝደሎ ይጥራይ አይ ሰራዊት ሻዕቢያ እንተኾነውን ግፍዒ ፈፂም እዩ እንተኾነ ግን ማዕረቲ ወይ ድማ ክንድቲ ንሕና ኣብ ልዕሊ ህዝቢ ትግራይ ዝፈፀምናዮን ዘውረድናዮ ሓሳረ መከራን ዝኸውን ኣይኮነን ንሕና ኢና ስቃይ ናይዚ ህዝቢ ኮይና ዘለና ንሕና ኢና ሽግር ኮይና ዘለና ብምባል ተዛሪብዎ ነይሩ ትምህርት ቤቶች ወድመዋል የጤና ተቋማት ወድመዋል ሌሎች ኢንፍራስትራክቸር የፐብሊክ የሚጠቀምባቸው ኢንፍራስትራክቸሮች ወድመዋል ህዝቢ ዝጥቀመሎም ኣገልግሎታት ትሕቲ ቅርፂ ከምኡውን
ሕክምናታት ዝኣመሰሉ ብምልኡ ባዕሉ ብሰራዊት ኢትዮጵያ ከም ዝዓነወ ኣብዚ ንሰምዖ ኣለና ገዱ እንዳርጋቸው እውን ግብረ መልሲ ሂብሉ ኣሎ እና ዝም ብለህ ስቃይ ነው እና ሻዕቢያ ሰራዊት ለምን አይወጣም ብዬ ነግሬው ጠይቄውም ስለነበረ እነሱ ከወጡ አትጠራጠር ህዝቡ ራሱ ያደረስነው ውድመት ከፍተኛ ስለሆነ ይበላናል ማለት ነው ሰራዊት ሻዕቢያ ንምንታይም ዘይወፁ ተወፅኦም ዘይትፈትኑ ኢሉ ምስ ሓተቶም ከዓ ሰራዊት ሻዕቢያ እንተዳ ወፅዩ እዚ ህዝቢ ማዕረቲ አውሪድናሉ ዘለና ገፍዒ እቲ ብልዕልዩ ፅሕናዮ ዘለና ስቃይን ሓሳረ መከራን ኣዝዩ ከቢድ ስለዝኾነ ሻዕቢያ ካብዚ ከባቢ እንተዳ ወፅዮም እዚ ህዝቢ እዚ ክውሕጠናዩ ሓንቲ ለይቲ እውን ኣየሕድረናኒ ብምባል ተዛሪቦምኒ እቲ ኣብኡ ዝነበረ ጀነራል ይብል ኣሎ ትማሊ ኣብ ዝነበረ መደብና እውን ሓደ ኣብ ማሕበራዊ ሚድያ ዝነጥፍ ምስ ኖርትዕታቱ ስታሊን ገብረስላሴ ዝተዛረበውን ሸሪልናልኩም ነርና ንህዝቢ ሽረ ዝኾነ ይኹን ስቃይ ሓሳረ መከራ ንኸይወርዶ ዝተኸላኸለሉ ሻዕቢያ ምዃኑ ባዕሉ ምስክር ሂቡ ነይሩ ማለት እዩ ስለዚ እቲ ሓቅታት ነዚ ይመስል ኣብየት ወዲ በሻሻ እቶም ዝምውሎም ከይተረፉ ኣብ ማሕበራዊ ሚድያ ዝነጥፉ ፖለቲከኛታት እውን እቲ ዝተዛረቦ ዘረባታት ብምሉእ ሓሶት ምዃኑ ንገዱ እንዳርጋቸው ከም ዝኣምኑ ምስ መርትዕታት ሰኒዮም ባዕሎም ይሰሃልዎ ኣለዉ እዚ ማሕበራዊ ሚድያ ገለ ካብኦም ከዓ ነስዕብ ቪድዮ ከምፃልኩም ንስማዕ እዮም ዱ ያሉት ነገር እምነት ስህተት አይደለም ውሸት አይደለም ጠቅላይ ሚኒስትሩ ዋሽተዋል ጠቅላይ ሚኒስትሩ በዛን ወቅት ኢሳያስ አፈወርቂ ጋር በዛን ወቅት ህዝቤን እያጎሳቆላችሁ ነው የሚል በዚህ ደረጃ ጠንካራ የሆነ መልእክት ሊልኩ አይችሉም በፍጹም አይችሉም እንኳን ያኔ አይደለም ነው ብላችሁ እንኳን ያኔ አይደለም ጦርነቱ ከተጠናቀቀ በኋላ ከፕሪቶሪያ ስምምነት በኋላ እንኳን እንደዚህ አይነት መልእክት ያልኩ ሊልኩ አይችሉም ጠቅላይ ሚኒስትሩ የፕሪቶሪያ ስምምነት ከተጠናቀቀ በኋላ ሁላ ከኢሳያስ አፈወርቂ ጋር የነበራቸውን የተበላሸ ግንኙነት ለማስተካከል የተለያየ ጥረት ሲያደርጉ ነው እኔ አቶ ገዱ ዋሽተዋል የሚል ምንም እምነት የለኝም ናይ ኣብየት ወዲ በሻሻ ፖለቲከኛታት ኣብ ማሕበራዊ ሚድያ ወፅዮም ድጋፍ ዝህብዎ ዝኳሓሕልዎ ዝነበሩ ሓደ ካብኣቶም እዚ ንሰምዖ ዘለና ሰብ እዩ ብዛዕባ እዚ ናይ ገዱ እንዳርጋቸውን ናይ ኣብየት ወዲ በሻሻን እዩ ግብረ መልሲ ዝህብ ዘሎ ገዱ እንዳርጋቸው ሓስዩ ዝብል ብፍፁም እምነት ዝበሃል የብለይን ገዱ እንዳርጋቸው ዝበሎ ብምሉኡ ሓቂ እዩ ኣብየት ወዲ በሻሻ ንዓና ሓሲልናዩ ኣደናጊርናዩ ኣታሊልናዩ እቲ ንህዝቢ ትግራይ ተጋፍዑ ኣለኹም ንህዝቢ ትግራይ ተሰቂዩ ኣለኹም ብምባል ብመገዲ ገዱ እንዳርጋቸው ናብ ሻዕቢያ ሓያል ዝኾነ መልእኽቲ ሰዲደ ዝበሎ ውፁእ ሓሶት እዩ ኣብቲ ሰዓት እቲ ንሻዕቢያ ኮማ ዓይነት መልእኽቲ ክሰድድ ዝኾነ ይኹን ብቕዓት ኣይነበሮን ኢሉ ይዛረብ ዘሎ ይትረፍ ኣብቲ ሰዓት እቲ ከምዚ ዓይነት መልእኽቲ ክሰድድ ድሕሪ ውዕል ፕሪቶሪያ እውን እንተኾነ ናብ ሻዕቢያ ከምዚ ዓይነት ሓያል ዝኾነ መልእኽቲ ብመንገዲ ገዱ እንዳርጋቸው ክሰድድ ብፍፁም ተኣምር ኣይክእልን እዩ እቲ ኣብየት ወዲ በሻሻ ብተደጋጋሚ ዝገብሮ ዝነበረ እቲ ኣብ መንጎ ክልቲአን ሃገራት ጀሚሩ ዝነበረ ናይ ምሕርፋፍ ዝምድና ንዕኡ ንምምሕያሽ ንምባል ብዙሓት ልኡኻት ናብ ኤርትራ ይልእኽ ምንባሩ ጥራይና ክንርዳእ ክኢልና ወይ ድማ ክንፈልጥ ክኢልና እዚ ገዱ እንዳርጋቸው ዝብሎ ዘሎ ድማ ብምሉእ ሓቂ ምዃኑ ሜቲ ካብ ሜቲ ይሰማማዓል ብምባል እዞም ደገፍቲ ናይ ኣብየት ወዲ በሻሻ ማዕረኽ እንዳይ ሓሳውን መደናገርን ምዃኑ ሕጂ ፅቡቅ ገይሩ ተረዲእዎም ተሰቂርዎም ሞራል እውን ክህልዎም ኣይክእልን እዩ ብሕጂ ንዝመፅእ ድጋፉን እንተደኣ ዝድግፍዎ ኮይኖም ናይ ብሓቂ እውን ሕሙማት እዮም ማለት እዩ ከምዚ ኢሉ እንዳደናገሮም ከምዚ ኢሉ እንዳተፃወተሎም እንተያዳ ዝድግፍዎ ኮይኖም ንህዝቢ ኢትዮጵያ ስቃዩ ንኸናውሑ ጥራይ እዮም ዝሰርሑ ዘለው ኢልካ ጥሪኻ ክትድምድሞ ትኽእል ከምዚ ንሪኣ ዘለና ድማ ኣብ ክልል ኣምሓራ ሓንቲ ድሮን ተወቂዓ ወዲቓላ ናይ ኣብየት በሻሻ
إذا تريوا لهم درون زيا أب دوب ناي السودان إثيوبيان تهاريما أب ماكل إثيوبيا زودقت درونيا بتدقاقامي هزبي نخدب دبا زسدن درلو درونات ناي أبيت ود بشاشا ملاس آويات زيبلن بخبز تريوان درلهم بتدقاقامي توقيعن يواد قالوا إذا عاب خساران عاب صفيعتني مهنياتو واقع حاد درون كني مقانو كلها سلن فولتون سلن قمتون مالتي حجي إساياس أفرق إنه علوسي إن تقرأي تزمر حام حشنا نمنتين جايلكمني كالي يترفسي سرق كمان معرفنا لبوت أفي وهزو تقرأي بزرفة بسرق سرق يلاني بهلا بيرتراز سرق اللي ديو ولا واتيفر حجي تخالي قدام عارنينا قنتاج ولتنا إيرترا بيرترا سرق يلاني يدخات قرات نبقى إيرترا يمكن بدعي الناسي سرق زيولكم قلا نولا منيرنا نو تمالي ما رحتنا سرق صراحيو انت ترغيبك وانجلي يزول تروح سلازها ونحسب إذا قال جاي سرق خنصية في زلنا زسرق يهلوها أي هلوها سرقي خنصية زصيف زخي الحبرة تسو كم فتر علنا شون جاغي ترديكي انقع ناب حقي نمزراب أبقى حكينا كنبل نفتو بتنسخة صرحية زنبركي صراحات بتنسخي قدم حجي تخدي زنبركي أكايدا ناتك علامان مدبن زنبره نهزبتات إيرتران تقراين ناب دماو كينات نخمر ريحين يرو تعلامة أزي مثلات أبيكي بوزوح دوكومنتاري فيلم في السرح فتين كن يركي كومون أبي اللعبي هزب إيرترا زتفلالي نايب الدعي زرباتات كتزاربون سمعنا كنت عزيمنا كن موداتو ناب كمز درجة وريتكي حق كتزارب مبقع كدما مجمريا نعاقيو ننفس خطب لغي نزا حق زتزارب يزلهم بل حسوت بتدقاقامي سلا تزاربكيو حق خون سلا زيكل نابزي درجة زي وريد كيف تزاربي تقديد كلها مالتي جينا كالا حقتاتون بحجي كتزاربي نعد ماكي نلومي عدالينا يزنبرنا مدبات نز استخاتات لكم موي مسل نيرو أبي كتالي بخالي فليز بلا مدب كسابين الراخب أبي زازل لهم سلامن تعنان نعاقم يكون نبات ميديا